ሰላምታና ተቐበሉ። ፈነወ ኤሪ ቲቪ ኣብ ምክትታል እትርከቡ ዝኸበርኩም ተዓዘብትና ከመይ ትውዕሉ? ንሎሚ ቀዳም 21 መስከረም ንፍርቂ መዓልትን ፈረቓን ዝተዳለወ ሃገራውን ኣህጉራውን ዜናታት ሒዝናልኩም ቀሪብና ኣለና። ዜና ዘቕርበልኩም ኻልድ መሓመድ ብርሃን። ንምክትታልኩም ብኽብሪ እናዓደምኩ ብቐንዲ ኣርእስታት ዜና ክፍልም። ኣብ ኮሌጅ ሕርሻ ሓመልማሎ ንመንእሰያት ተምሃሮ መባእታዊ ስልጠና ምሕደራን መሪሕነትን ተዋሂቡ። ሕብረተሰብ ኣብ ምምእዛን ቆልዑን መንእሰያትን ብውህደት ክሰርሕ ጻውዒት ቀሪቡ። ኣብ ሓጋዝ ናይ ተጠቃምነት ዕለቱ ዝወደቐ ሃለኽቲ ነገራት ተቓጺሉ። ኤውሮፓዊ ሕብረት ኣደስኪልዎ ካብ ዘሎ ገንዘብ ሩስያ 39 ቢልዮን ዶላር ናብ ዩክሬን ከም ዝሰጋገር ኣፍሊጡ። እስራኤል ኣብ ሊባኖስ ብዘካየደቶ ደብዳብ ካብ ላዕለዎት ኣዘዝቲ ምንቅስቓስ ሒዝቡላህ ዝርከቦም 14 ሰባት ተቐቲሎም። ቻይና ምስ ኤውሮፓዊ ሕብረት ተፈጢሩ ዘሎ ንግዳዊ ምትፍናን ብዘተ ንምዕራፍ ቅርብቲ ከም ዘላ ሓቢራ። ዝርዝር ዜና። ኣብ መላእ ዞባ ዓንሰባ ካብ ዝርከባ ናይ ካልኣይ ደረጃ ኣብያተ ትምህርቲ ንዝተዋጽኡ 75 ተምሃሮ ካብ 6 ክሳዕ 9 መስከረም ኣብ ኮሌጅ ሕርሻ ሓመልማሎ ስልጠና ምሕደራን መሪሕነትን ተዋሂቦም። እቶም ኣብ ወርሒ ለካቲት 2024 ኣብ ዝተቓንዐ ትምህርቲ ማሕበራዊ ስነ ፍልጠት ዝተሳተፉ ሰልጠንቲ ኣብ ምምራሕን ምእላይን መደባት ሃማመተኤ ዘጋጥሙ ብድሆታትን ሕጽረታትን ብምልላይ ንኣተኣላልይኦም ዝምልከት ኣስተምህሮ እዮም ቀሲሞም። እቲ ስልጠና ምሕደራን መሪሕነትን፣ ጽልዋ ጸቕጢ መዘና፣ ታሪኽ ኤርትራ፣ ኣጠቓቕማን ምሕደራን ግዜ፣ ከምኡውን ሜላታት ውዳበ ኣብ ዝብል ዛዕባታት ዘተኮረ ከም ዝነበረ ሓላፊ ጨንፈር ሃማመተኤ ኣቶ ኣዛዚ በረኸተኣብ ገሊጹ። ኣመሓዳሪ ዞባ ዓንሰባ ኣምባሳደር ዓብደላ ሙሳ ብወገኑ፣ ተምሃሮ መንእሰያት ብወገኖም በብእዋኑ ንዝውደብ ዘሎ ናይ ስልጠና ዕድላት ብግቡእ ተጠቒሞም ንነብሶምን ከባቢኦምን ክልውጡ ኣዘኻኺሩ። እዚ ከምዚ ኢሉ እንከሎ፣ ኣህጉራዊ መዓልቲ መንእሰያት ዓቕምና፣ ሞያናን ፍልጠትናን ንሓፋሽ ህዝብና ብዝብል ቴማ ብ8 መስከረም ኣብ ኮሌጅ ሕርሻ ሓመልማሎ ብውድድራት ሓፈሻዊ ፍልጠትን ስነ ጽሑፍን ከም ዝተዘከረት ካብ ህዝባዊ ርክባት ሃማመተኤ ዝተረኽበ ሓበሬታ ኣፍሊጡ። ሕብረተሰብ ቆልዑን መንእሰያትን ደቁ ብክብርታት ኮስኪሱ ገበናት ክከላኸልን ጸጥታ ከባቢኡ ከውሕስን ብውህደት ክሰርሕ ጻውዒት ቀሪቡ። ኣብ ዞባ ማእከል ኣዛዚት ራብዓይ መደበር ፖሊስ ካፕቴን ሰንበላዊት ረዳ ብ17ን 18 መስከረም ምስ ነበርቲ ንኡስ ዞባታት ፓራዲዞን ማይ ተመናይን ኣብ ዝገበረቶ ርክብ፣ ወለዲ ኣብ ምምእዛን ደቆምን ምውሓስ ሰላም ከባቢኦምን ምትሕብባሮም ከዕዝዙ፣ ገበናት ንምክልኻልን ገበነኛታት ንምቅላዕን ድማ ሸለልትነት ኣወጊዶም ሓላፍነታዊ እጃሞም ከበርክቱ ተላብያ። ህዝቢ ምንጪ ሓበሬታን ሓይልን ፖሊስ ምዃኑ ዝጠቐሰት ካፕቴን ሰንበላዊት፣ ስድራ ቤት ብሓፈሻ ኣዴታት ከኣ ብፍላይ ካብ ገበን ናጻ ዝኾነ ወለዶ ንምምልማል ዓቢ ሓላፍነት ከም ዝስከማ ተገንዚበን መሪሕ ተራ ክጻወታ ኣዘኻኺራ። ኣመሓዳሪት ንኡስ ዞባ ፓራዲዞ ወይዘሮ ስቶም ሰይድን ኣመሓዳሪ ንኡስ ዞባ ማይ ተመናይ ኣቶ ሰሎሞን ሃይለን ብግዲኦም፣ ነበርቲ ኣብ ምክትታል ደቆምን ምውሓስ ከባቢኦምን ብኣተኩሮ ክሰርሑ ኣተሓሳሲቦም። እቲ ኣስተምህሮ ቀጻልነት ክህልዎ ዘዘኻኸሩ ተሳተፍቲ ድማ፣ ገበን ፈጺሞም ኣብ ትሕቲ ቀይዲ ንዝኣትዉ ዝወሃብ መቕጻዕቲ ክሕይል፣ ንትሕቲ ዕድመ መስተ ዝሸጣ ትካላት ድማ ዕቱብ ምክትታልን ቁጽጽርን ክግበረለን ዝብልን ካልእን ርእይቶታትን ለበዋታትን ኣቕሪቦም። ቤት ጽሕፈት ሕግን ስርዓትን ንኡስ ዞባ ሓጋዝ ኣብ ትካላት ንግድን ወሃብቲ ኣገልግሎትን ብዘካየዶ ናይ ምቁጽጻር ንጥፈታት ዝተታሕዘ ናይ ተጠቃምነት ዕለቱ ዝወደቐ ዝተፈላለየ ሃለኽቲ ብ17 መስከረም ከም ዝቃጸል ገይሩ። እቲ ዝተቓጸለ ሃለኽቲ ፊኖ፣ ክሬማት፣ ማስቲካ፣ ፌስታል፣ መድሃኒት ሰብን ጥሪትን ከምኡውን ብሽኮትን ካልእን የጠቓልል። ሓላፊ ሕግን ስርዓትን ኣቶ ዜናዊ እስቲፋኖስ ኣብ ዝሃቦ ሓበሬታ፣ እቲ ሃለኽቲ ኣብ ጥዕና ሕብረተሰብ፣ ጥሪትን ኣከባብን ሃስያ ስለ ዘለዎ፣ ኣብ ቅድሚ ዝምልከቶም ኣካላት ከም ዝተወገደ ብምሕባር፣ ዜጋታት ኣብ እዋን ዕድጊ ትኩራት ክኾኑ ተላብዩ። ኣብ ኮማዊ ሆስፒታል ሓጋዝ ሓላፊት ከባብያዊ ጥዕና ወይዘሮ ኮኸብ ሰሎሞን ብወገና፣ ጥዕናዊ ሳዕቤናት መዓልቱ ዝሓለፈ ሃለኽቲ ብምብራህ፣ ንቕሓት ሕብረተሰብ ዘበርኽ ኣስተምህሮታት ብቐጻሊ ምውዳብ ኣገዳስነቱ ዓቢ ከም ዝኾነ ኣገንዚባ። ኣባል ባይቶ ዞባ ኣቶ መሓመድ ዓሊ ብድሆ ብግዲኡ፣ ወነንቲ ትካላት ንጥዕና ሕብረተሰቦም ቀዳምነት ሰሪዖም መዓልቱ ዝወደቐ ሃለኽቲ ካብ ምሻጥ ክቑጠቡ ብምልባው፣ ቤት ጽሕፈት ሕግን ስርዓትን ዝህቦ መቕጻዕቲ ኣራሚ ክኸውን ተማሕጺኑ። ትማሊ 20 መስከረም ኣብ ሰዓታት ምሸት ኣብ ኣስመራ ከባቢ ካልኣይ መደበር ፖሊስ ኣብ ዝርከብ ትካል መሸጣ ናውቲ ህንጻ ማለት ፌራሜንታ ዘጋጠመ ሓደጋ ባርዕ ሓዊ ብምትሕብባር ኣሃዱ መጥፋእቲ ሓውን ህዝብን ኣብ ትሕቲ ቁጽጽር ኣትዩ። በቲ ከባቢ ሰዓት 8 ምሸት ዘጋጠመ ሓደጋ ኣብ ህይወት ሰብ ዝሰዓበ ጉድኣት እኳ እንተዘየለ፣ ኣብ ንብረት ግና ከቢድ ዕንወት ከም ዝወረደ ተሓቢሩ። ሓላፊ ጨንፈር ሕግን ስርዓትን ዞባ ማእከል ኮሎኔል ተስፋሚካኤል ተስፋጽዮን ንኤሪና ኣብ ዝሃቦ ሓበሬታ፣ ነቲ ባርዕ ንምቁጽጻር ሸውዓተ መጥፋእቲ ሓዊ መካይን ንልዕሊ 3 ሰዓታት ከም ዝነጠፋ ገሊጹ። ጠንቂ ናይቲ ዘጋጠመ ሓደጋ ኣብ መርመራ እኳ እንተሎ፣ ምስ ሓውን ኤሌክትሪክን ዝተተሓሓዘ ሸለልትነት ክኸውን ከም ዝኽእል ኣዛዚ ፖሊስ ዞባ ማእከል ሌተናል ኮሎኔል ግርማይ ገብረሚካኤልን ኣዛዚ ካልኣይ መደበር ፖሊስ ተስፋልደት ፍስሃየን ንዘሎ ኣፈናዊ ግምት ብምጥቃስ ኣፍሊጦም። ኣብቲ ባርዕ ዘጋጠመሉ ናይ ጅምላ ትካል ንህንጻ ዘገልግል ጠዋሉ፣ መቃጠኒ ሕብርታት፣ ፈሳሲ ኣኳራጆን ነዳድን፣ ዓበይቲ ቱቦታት ማይ ፕላስቲክ፣ መጨንጎዒ ማይ ሞቶረታትን ጀነሬተራትን ከምኡውን ካልእ ንብረት ብምሉኡ ከም ዝተሃሞኸ እቲ ዝተረኽበ ሓበሬታ ኣፍሊጡ። ዝኸበርኩም ተኸታተልትና፣ ዜናታት ውሽጢ ሃገር ኢና ክንከታተል ጸኒሕና። ድሕሪ እዛ ሓጻር መሰጋገሪት ዜናታት ወጻኢ ሒዝና ክንምለስ ኢና። ምሳና ጽንሑ። ኤውሮጳዊ ሕብረት ኣደስኪልዎ ካብ ዘሎ ገንዘብ ሩስያ 39 ቢልዮን ዶላር ብመልክዕ ልቓሕ ናብ ዩክሬን ከም ዝሰጋገር ኣፍሊጡ። እዚ ዝተገልጸ ፕሬዚደንት ኮሚሽን ኤውሮጳ ኡርሱላ ቮንደር ሌየን ብ20 መስከረም ኣብ ከተማ ኬቭ ምስ ፕሬዚደንት ዩክሬን ቮሎዲሚር ዜሌንስኪ ኣብ ዘካየደቶ ዝርርብ እዩ። እዚ ሓድሽ ልቓሕ ብኲናት ንዝዓነወ ትሕተ ቅርጺ ጸዓት ዩክሬን ዳግም ንምህናጽ ከም ዝውዕል ቮንደር ሌየን ኣብቲ ርክብ ሓቢራ። ኤውሮጳዊ ሕብረት ንዩክሬን ተወሳኺ ወተሃደራዊ ደገፍ ከም ዝገብር እውን ቮንደር ሌየን ኣብቲ ኣጋጣሚ ወሲኻ ገሊጻ። ኣባል ሃገራት ጉጅለ ሸውዓተ ኣደስኪለንኦ ካብ ዘለዋ ገንዘብ ሩስያ 50 ቢልዮን ዶላር ናብ ዩክሬን ከመሓላልፋ ኣብ ዝሓለፈ ወርሒ ሰነ ከም ዝተሰማምዓ ጸብጻባት የረድኡ። ነዚ ዝምታ ክትብል ዝጠቐሰቶ ስጉምቲ ብትሪ ዝኾነነት ሩስያ፣ ኣብ ልዕሊ ተጻባእቲ ዝበለተን ሃገራት ከቢድ ስምብራት ክገድፍ ዝኽእል መልሰ ግብሪ ከም ትወስድ እያ ኣጠንቂቓ። ዝዓበየ ክፋል ናይቲ ደስኪሉ ዘሎ 300 ቢልዮን ዶላር ገንዘብ ሩስያ ኣብ ባንክታት ኤውሮጳዊ ሕብረት ከም ዝርከብ ይፍለጥ። እስራኤል ብ20 መስከረም ኣብ ከተማ ቤይሩት ሊባኖስ ብዘካየደቶ መጥቃዕቲ ኣየር ሓደ ካብ ላዕለዎት ኣዘዝቲ ምንቅስቓስ ሒዝቡላህ ዝርከቦም ብውሕዱ 14 ሰባት ከም ዝተቐትሉ ማዕከናት ዜና ኣቃሊሐን። በቲ ደብዳብ ሁስያት ዝርከብዎም ኣስታት 70 ከም ዝቖሰሉ ዝሓበሩ ጸብጻባት ቁጽሪ ሙታት ክዛየድ ከም ዝኽእል ኣሚቶም። እዚ ከምዚ ኢሉ እንከሎ ምንቅስቓስ ሒዝቡላህ ድሕርቲ እስራኤል ዘካየደቶ ደብዳብ ኣብ ልዕሊ ወተሃደራዊ ዕላማታት ልዕሊ 200 ሮኬታት ከም ዝተኮሰ ኣፍሊጡ። እዚ ሓድሽ ምልውዋጥ ደብዳብ ነቲ ኣብ መንጎኦም ዝጸንሐ ወጥሪ መሊሱ ኣኽሪርዎ ኣሎ። ውድብ ሕቡራት ሃገራት እቲ ወጥሪ ናብ ወግዓዊ ረጽሚ የምርሕ ከም ዘሎ ብምጥቃስ ክልቲኦም ወገናት መጥቃዕታት ካብ ምክያድ ክሕየቡ ጸዊዖም። እስራኤልን ምንቅስቓስ ሒዝቡላህን ካብ መወዳእታ 2023 ከካይድዎ ብዝጸንሑ ምልውዋጥ ደብዳብ ካብ ክልቲኡ ወገን ኣስታት 600 ሰባት ከም ዝተቐትሉ ጸብጻባት የረድኡ። ህዝባዊት ሪፓብሊክ ቻይና ብጉዳይ ሰደድ ብኤሌክትሪክ ዝንቀሳቐሳ ተሽከርከርታ ምስ ኤውሮጳዊ ሕብረት ተፈጢሩ ዘሎ ንግዳዊ ምትፍናን ብዘተ ንምዕራፍ ቅርብቲ ከም ዘላ ደጊማ ሓቢራ። ኤውሮጳዊ ሕብረት ኣብ ልዕሊ እታው ናይተን ተሽከርከርቲ ዝወሰኖ ኣስታት 37 ሚእታዊት ወሰኽ ቀረጽ ንክልቲኦም ወገናት ከም ዝሃሲ ዝጠቐሰት ቻይና፣ እቲ ጉዳይ ኣብ መኣዲ ዘተ ክፍታሕ ከም ዝግባእ ገሊጻ። ይኹን እምበር፣ እቲ ሕብረት ነዚ ቻይና ዘቕረበቶ ሓድሽ ጻውዒት ዛጊት እወታዊ ምላሽ ኣይሃበሉን ዘሎ። ነቲ ንግዳዊ ዘይምቅዳው ንምፍታሕ ኣብ መንጎ ቻይናን ኤውሮጳዊ ሕብረትን ልዕሊ 10 ዙርያታት ዝቐጸለ ዝርርብ እኳ እንተተኻየደ፣ ዛጊት ዝጥቀስ ፍረ ከም ዘይተረኽቦ ጸብጻባት የረድኡ። ቻይና እቲ ጉዳይ ብዘተ ክዓርፍ ምስ ዘይክእል ተመጣጣኒ መልሰ ግብሪ ከም እትህበሉ ትገልጽ ብምህላዋ፣ ንግዳዊ ሳዕቤናቱ ቀሊል ከም ዘይከውን ክኢላታት ይእምቱ። ሓያሎ ሃገራት ነቲ ኤውሮጳዊ ሕብረት ዝወስዶ ዘሎ ስጉምቲ ንዓለማዊ ንግዲ ብኣሉታ ዝጸሉ ምዃኑ ብምጥቃስ ተቓውሞአን ክገልጻ ጸኒሐን እየን። ማሌዥያ ዘይምቅዳው ባሕሪ ደቡብ ቻይና ብዘተ ንምፍታሕ ምስ ህዝባዊት ሪፓብሊክ ቻይና ሓቢራ ክትሰርሕ ቅርብቲ ምዃና ገሊጻ። እዚ ዝተሓበረ ኣብ ቻይና ናይ ኣርባዕተ መዓልታት ዑደት ዝፍጽም ዘሎ ንጉስ ማሌዥያ ሱልጣን ኢብራሂም ብ20 መስከረም ኣብ ከተማ ቤጂንግ ምስ ፕሬዚደንት ሺ ጂንፒንግ ኣብ ዘካየዶ ዝርርብ እዩ። እቲ ማያዊ ምትፍናን ግዳማውያን ወገናት ምትእትታው ክገብሩ ባይታ የጣጥሕ ከም ዘሎ ዝገለጸ ሱልጣን ኢብራሂም፣ ዝምልከተን ኣካላት ወይ ዝምልከተን ሃገራት ጥራይ ክዝትያሉ ከም ዝግባእ ኣገንዚቡ። ብጉዳይ እጀታ ኣብ ባሕሪ ደቡብ ቻይና ተፈጢሩ ዘሎ ዘይምቅዳው ብዘተ ክዓርፍ ከም ዝግባእ ክትገልጽ ዝጸንሐት ቻይና፣ ኣብቲ ጉዳይ ንምዝታይ ድሉውነታ ደጊማ ኣረጋጊጻ። ማሌዥያ ኣብቲ ስትራቴጂያዊ ማያዊ ኣካል እጀታ ከም ዘለወን ካብ ዝምጉታ ሃገራት እያ። እዚ ከምዚ ኢሉ እንከሎ፣ ቻይናን ማሌዥያን ቁጠባዊ፣ ንግዳውን ጸጥታውን ዝምድንአን ከደንፍዓ ኣብቲ ርክብ ተሰማሚዐን ኣለዋ። ክልቲአን ሃገራት ኣብቲ ኣጋጣሚ ኣብ ጉዳይ ጸጥታ ማእከላይ ምብራቕ፣ ብቐንዱ ከኣ ኣብ ወሽመጥ ቃዛ ተፈጢሩ ዘሎ ወተሃደራውን ጸጥታውን ቅልውላው ዘትየን። መንግስቲ ሊባኖስ ገያሾ ንመራኸቢ ዘገልግላ ስልኪ ኣልቦ መሳርሒታትን ሬድዮታት ርክብን ሒዞም ካብን ናብን ሃገሩ ከይገሹ ከልኪሉ። እቲ መንግስቲ ነዚ ስጉምቲ ዝወሰደ ኣብ ዝሓለፈ ሳልስቲ ኣብተን መሳርሒታት ርክብ ድሕሪ ዝተኸስተን ህይወት ሓያሎ ሰባት ዝቐዘፈን ነትጉታት እዩ። ተወሳኺ ክስተት ንምግታእ ካብ ሊባኖስ ናብ ካልኦት ሃገራት ዝገሹ ናብ ሃገሩ ዝኣትዉ ገያሾ ነተን መሳርሒታት ሒዞም ከይጓዓዙ እዩ እቲ መንግስቲ ብ19 መስከረም ውሳኔ ኣሕሊፉ ዘሎ። በቲ ብ17ን 18ን መስከረም ኣብተን መሳርሒታት ብዝተኸስተ ብዓይነቱ ፍሉይ ዝኾነ ነትጒ ብጠቕላላ 37 ሰባት ከም ዝተቐትሉን ኣስታት 3500 ከም ዝቖሰሉን ጸብጻባት የረድኡ። እቲ ሸርሒ ብማእከል ስለያ እስራኤል ሞሳድ ከም ዝተፈጸመ ዝኸስስ ሊባኖሳዊ ምንቅስቓስ ሒዝቡላ፣ እስራኤል ኣብ ልዕሊ ሃገሩ ኲናት ከም ዝኣወጀት ኣፍሊጡ ኣሎ። ብ19 መስከረም ኣብ ወሰናስን ርእሰ ከተማ ባማኮ ማሊ ብዝተፈጸመ ሽበራዊ መጥቃዕቲ ልዕሊ 70 ሰባት ተቐቲሎም። በቲ ንመደበር ታዕሊም ፖሊስን መዓርፎ ነፈርትን ዕላማ ዝገበረ መጥቃዕቲ ህሱያት ዝርከብዎም ኣስታት 200 ከም ዝቖሰሉ ዝሓበሩ ሰብ መዚ ማሊ፣ ቁጽሪ ምዉታት ክዛይድ ከም ዝኽእል ኣሚቶም ኣለዉ። ምስ ዕጡቕ ጉጅለ ኣልቃዒዳ ምትእስሳር ዘለዎ ኣብ ዞባ ምዕራብ ኣፍሪቃ ዝንቀሳቐስ ሽበራዊ ዕጡቕ ጉጅለ ናይቲ መጥቃዕቲ ሓላፍነት ወሲዱ ኣሎ። እቲ መጥቃዕቲ ሰራዊት ማሊ ብ17 መስከረም ኣብታ ከተማ ክካየድ ንዝተወጠነ ተመሳሳሊ መጥቃዕቲ ከም ዘፍሸለ ድሕሪ ምሕባሩ እዩ ስዒቡ። ዕጡቓት ጉጅለታት ኣብ ርእሲ ከተማ ባማኮ ሽበራዊ መጥቃዕቲ ከካይዱ ድሕሪ 2016 ንፈለማ ምዃኑ እዮም ጸብጻባት ዘረድኡ። ህዝባዊት ሪፓብሊክ ቻይና ብ19 መስከረም ኣብ ዳህሳስ ኣከባቢ ዝነጥፋ ክልተ ሳተላይታት ብዓወት ወንጪፋ። እተን ኣብ ኣውራጃ ሲችዋን ካብ ዝርከብ መደበር ዝተላእካ ሳተላይታት ድሮ ናብቲ ዝተመደበለን ህዋ ከም ዝበጽሓ ሰብ መዚ ማእከል ምርምር ጠፈር ቻይና ገሊጾም። ቻይና ነዘን ናይ ሕጂ ደሚርካ ኣብ መጽናዕቲ ኣከባብን ካልእ መዳያትን ዝነጥፋ ብጠቕላላ 535 ሳተላይታት ናብ ጠፈር ከም ዝወንጨፈት ጸብጻባት ይሕብሩ። ኣብ ጠፈራዊ መዳይ እወታዊ ገስጋስ ተመዝግብ ዘላ ቻይና ኣብ ዝመጽእ ቀረባ ዓመታት ነቲ ጽላት ክትዕብልሎ ከም ዝኽእል ይእመት። ቻይና ኣብ ጠፈራዊ ጽላት ጥራይ ዘይኮነ ኣብ ቁጠባዊ፣ ወተሃደራዊ፣ ቴክኖሎጂያውን ካልእን እውን ጽቡቕ ገስጋስ ተመዝግብ ከም ዘላ ይፍለጥ። ዝኸበርኩም ተኸታተልትና፣ ዜና ንምዝዛም ኣርእስታቱ ከዘኻኽረኩም። ኣብ ኮሌጅ ሕርሻ ሓመልማሎ ንመንእሰያት ተምሃሮ መባእታዊ ስልጠና ምሕደራን መሪሕነትን ተኻይዱ። ሕብረተሰብ ኣብ ምምእዛን ቆልዑን መንእሰያትን ብውህደት ክሰርሕ ጻውዒት ቀሪቡ። ኣብ ሓጋዝ ናይ ተጠቃምነት ዕለቱ ዝወደቐ ሃለኽቲ ነገራት ተቓጺሉ። ኤውሮጳዊ ሕብረት ኣደስኪልዎ ካብ ዘሎ ገንዘብ ሩስያ 39 ቢልዮን ዶላር ናብ ዩክሬን ከም ዝሰጋገር ኣፍሊጡ። እስራኤል ኣብ ሊባኖስ ብዘካየደቶ ደብዳብ ካብ ላዕለዎት ኣዘዝቲ ምንቅስቓስ ሒዝቡላህ ዝርከብዎም 14 ሰባት ተቐቲሎም። ቻይና ምስ ኤውሮጳዊ ሕብረት ተፈጢሩ ዘሎ ንግዳዊ ምትፍናን ብዘተ ንምዕራፍ ቅርብቲ ከም ዘላ ሓቢራ። ሓፈሻዊ ዜና ኣብዚ ተፈጺሙ ኣሎ። ምስ ዝተረፉ መደባት ኤሪ ቲቪ ክንገድፈኩም። ብወገንና ብሩኽ መዓልቲ።